ናይ እግዚአብሔር ሰላም በክርስቶስ ኢየሱስ ንዓኻትኩም ይኹን ቅዱሳን ሎም ማዓት ንሪዮ ቃል ዘይተዋህበካ ነገር ኣሉ ድዩ ዝብል ክኸውን እዩ ካብቲ ዝገርመኩም ጎይታ ስለይ ከም ተሰቐልካን ከም ዝሞትካን ከም ተሳእካን ብምሉእ ልበይ ኣምን ብኣፈይ ምስክር ከምቲ ሂወትካ ዝሃብካኒ ሂወተይ ከኣይበካ ኣለኹ ካብ ንብለሉ ግዜ ጀሚርናን ናበይ ናይ ኪዳን ኣቲና ክንፈልጥ ይግባኣና እዩ ካልኣይ ጴጥሮስ ሓደ ካብ ሓደ ስጋዕ ሰለስተ እንታይ ኢሉ ናብቶም ፋሕ ኢሎም ደለዉ ተበተኑ ምስ በለ ኣባተ ብክብሩን ደግነቱን ፀዋዕና ንህወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና ደኣ ክህበና ይበለን ይህበናሉ ይበለን ካብ ዝህበና ደኣ ዘይተቐበልናዮ ዋላ ሓደ ነገር የለን ኣብዚ ናይ እግዚኣብሔር ኣሰራርሓ ክነግረኩም ዘፍጥረት ሓደ ካብ ሓደ ክሳብ 28 እንተርኢናዮ እግዚኣብሔር ኣምላኽ 6 መዓልቲ ኩሉ ይፈጢሩ ዳሓርዩ ሰብ ገይርዎ ንሰብ ክገብሮ ከሎ እግዚኣብሔር ፅዒሩን ሰሪሑን ደው ኢሉን ባዕለይ ከይብል መታን ናይ ፀጋ ኣገልግሎት ክጅምር ስለ ዝደለየ እግዚኣብሔር ንሰብ ኣውፅዮ እዚ ማለት ባዕሉ ክስዮም ስለ ዝደለየ እግዚኣብሔር ክበሃል ዝዘሊ እንታይ እዩ ሮሚ 10:36 ኩሉ ካብኡ ኩሉ ብኡ ኩሉ ንኡ ኣብዚ ትሪያንግል ኮሊንግ ኣብ ሰለስቲኡ ኣምላኽ ክፅዋዕ ደሊ እዩ ዝትምክሕታት ደብለ ከፍሪ ስለ ዝደለየ ንኣዳም ኩላ ገይሩ እትዎ ቨሪ ሲርስ ኣስተውዕሉ ኮፍ ኣቢሉ ንኣዳም ብላዕስተ ኮይኑ ሓልው ኣንፃዓር ስራሓ ያጥራኢሉ ኣዳም ኣብ ውዱእ ነገር እግዚኣብሔር ፅፉፍ ኣምላኽ ኮይኑ ኣብ ዝወልቂ ኣብ 11 ዝወልቂ ተሪኢኹምዎ ካብ 6 ንውደሎ ከዓ እንታይ እዩ ድብል ትቓል ብፍላይ ከዓ ታሕቲ ካብ ተሪኢኹም እተን ቨርስ ፅቡቅ ጌርኩም ረእይዎ ናይ ቲክሶ እንታይ እዩ ድብል ንደቂ እስራኤል ይብለካ ህ ንሳቶም ዘይሰርሕዎ ገዛውቲ ንሳቶም ዘይተኸልዎ ኣታክልቲ ንሳቶም ዘይረኣይዎ ገዛዋት ኮነ ኣባይቲ ኣዳልዩ ይእትዎም ኢሉ ካነቶም ትሕቲ 20 ዓመት ምንም ከይሰርሑ ከነኣን ትበሃል ማለት እዩ ኮፍ ኣቢልዎም ኣብ ኣምላኽሱ ፅፉፍ እየ ድብል ዘለኹ ንዓይን ንዓኻትኩም ከ ወንጌል ዮሃንስ 19:30 ተፈፀመ ኢሉ ጎይታ የሱስ ተሰቂሉ መይቱ ተስኡ እቲ ሰይጣን ካብ ኣዳም ዝበዝበዞ ብምሉእ መሊሱ ኣብ ውዱቅ ነገር እንታይ ግበሉና እተው ስለዚ ዕብራውያን 4 ምዕራፍ ቅዲ 3 ብዙሓት ነገር ተወዲኡ ካብ ምስራት ዓለም ጀሚሩ ኣምላኽ ወዲእዎ ክንሱስ ገና ናብ ዕረፍቲ ኣተውን ይልክል ገና ይቃለሱ ኣለው ገና ይጭነቁ ኣለው ለዚ መክብኣትክል መዝሙር 9 ክዛረብ ከሎ ፍቅድ 4 መሰለይን ነገረይን ወዲእካ ኣብ ዝፈነቦካ ተቐመጥካ ድበሉ ነዚ ኤፌሶን 2:6 የሱስ ክርስቶስ ካብ ሲኦል ምስከደ ናብ የመነቦ ክድ ከሎ ምስኡ ከ ኣቐመጠና ዝብለካ ኣበይ እቲ ናንዓና ወዲኡ ስፕሪችዋሊ ፊዚካሊ ሜንታሊ ንዓና ዝምልከት ማተርያል ዘይተወደአ ዘይተዋህበ ነገር የለን ስለዚ ሮሜ ይመስለና ሃዋርያ ጳውሎስ ዝዛረብ ከሎ ወዱ ካብ ሃበና ዳኣ 8:32 ክንደይ ምስ ሒዙ ክሉ ዘይሂበና ይልካ ንወዱ ድኣ ክላብ መስቀል ክሕምሾ ካፈቶ ክንደይ ድሂበና ብሙሉእ ዩተዋሂበና ይልካ ቀዳማይ ቆሮንቶስ 3:21 ኣነ ኮነ ኣጵሎስ ኮነ ቄፋ ሞት ኮነ ዘሎ ኮነ ህወት ኮነ ዝመፅ ሙሉኡ ብሙሉኡ ናታትኩም እዩ ስኻትኩም ከዓ ናይ ክርስቶስ ኢኹም ይልካ ቅዱሳን እዚኣ ክብለኩሎ ምሸት መብዛሕትኡ ኣተዓባብያና ባህልናን ልምድናን ኳሕኳሕ ተባሂሉ ካብ ኣዴታትና ጀሚርካ ሽምዓ ክበካ እንዳተባሃለ ብኡ ስለዝዓበና ሃበኒ ፈውሰኒ ንፅሐኒ ርድኣኒ በቃ ብኒኒኒኒ ተወደ እዩ ዝተወደአ ነገር ኣብ ማቴዎስ 22:4 ከይድኩም ኢልኩም ናብዚ መኣደ ኢሉ ሓንካሳት ዕውራት ፀማማት በቃ ተወውዱ ቃደበልቶም ቤት መቅደስ ዘይኣትዉ ኣምፅዎም ኢልዎም ከተምፅዎም ከለኹም ግን ክትፅዕርዋ ኢኹም ክትሰርሕዋ ኢኹም ክትደኽምዋ ኢኹም ኣይትብሉ እንታይ ደኣ ኩሉ ነገር ተወዲኡ ኢልኩም ይእትውዎም እዩ ብጣዕሚ ኣብዚኣ ክዛረባ ዝደሊ ናትና ክርስትና ካብ ሩት እዩ ተባላሽ ክትገብሮ ዘለካ እንዳተባሃልና ናእቲና ክንደይ ዓመት ወሲድካ ርእዮ ክትእትዎም ከሎ እንታይ ይበልዎም ኢሎም ኩሉ ነገር ተወዲኡ እዩ እዚ ናይ ሕጂ ወለዶ ፀጋ ምሃር ስለ ዘሎ ኣብ ተወድአ ከምዝኣተው ክርዶ እዩ ናይ ተሓለፈ ዘመን ግን ብፍላይ ነዊሕ ብርክት ድበለ ኣብ ጎይታን ኣብ ኣገልግሎትን ዝገበርና እዚ ፍጠ እዚ ነነዝ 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 ዝብለና ኣናቱ ካልእ ስፖራ ወይ ድማ ኣብዚ ዝተኣክበ ካልእ ፍጠ ስለ ዘሎ ዝኾነ ይኹን ናብ ጎይታ ድመፀ ሰብ ናብ ውድእ ስራሕ እትዎ ኣምላኽ ፅፉፍ እዩ እንታይ ዳ እየ ክገብር ዘለዎ ክሓትት ክልም ነኖ ኣብ ውሽጢ ዘሎ መልኣክ ብምሉእ ተዋህቦ ነገር ክገልፆ እዩ ዘለዎ ከውፅኦ እዩ ዘለዎ ምፅላይ ከውፅኦ እዩ እምበር ክወሃብ ኣይገብሮን እዩ ከም ዝበል ብኢየሱስ ክርስቶስ ስም
زي تقبلكو بركات يلن أود أسرح آتي عرفت خين اللي شالوم أقدس حبريتا كاب كيبرون على النخوي هواريوي أقلقلوت هواري حنشم كاب إلت حاري ورحي حموش الجميرو أقدستي أرستساتن أب أمن تزولو حطوتات كملسن كومون من اختتات أبي يوتيوب كزركح مخانو إن حبرنا تخافلتنا يزبرغض نغطكونو أبوستل حنشم إيتوبيا إلكم سابسكرايب كتقوبرو كومون كل سلك أمن اختتات أبيزيو خلصحكم أنتي دول كتوقو وتحنان حدد توسخي حبريتا تسبيت مزحاس خوني حدش مزقبات مرتي مزحف كبدو سكيرون أبزحالفة تجميرو ألو إلنا كمس حبرنا الجون كساب قلت إسران حموشتن ورهي حموشتك تسنح مخانو كنحبركم نفتو فلالي حاناتن أميعن فلتأتك على الأملاخ زحزت ورحاوت متحيط برهان المركاب بالسعد التليفون وإيميل توقسونا.